ዋና ጸሓፊ ኮሚሽን ተፋሰስ ሩባ ዛምቤዚ ፌሊክስ ሞሲ፣ ከተማታት ኣፍሪካ ዝተተለሙ ሰሓብትን መናገሻታት ቱሪስትን ንክኾኑ ኣብ መዳይ ምግባር ኣዲስ ኣበባ ብመርኣያነት ትጽራሕ እያ ኢሎም። ብፍላይ ድማ ኣብዚ ሕዚ እዋን ኣብ ኣዲስ ኣበባ ዝረኣዩ ዘለዉ ለውጥታት እታ ከተማ ንሰባት መዘናግዕን ንምንቅስቃስ ኢኮኖሚ ተመራጺት እናኾነት ምዃና ተዛሪቦም። Our cities can be planned. ከተማታትና ዝተተለሙን ሰሓብትን ሰባት ዝዘናግዕሎምን መናገሻታት ቱሪስት ክኾኑ ይኽእሉ። እዚ ድማ ምንቅስቃሳት ንግዲ ንክዓቢ ይሕግዝ። ኣብዚ ዝሪኦ ዘለኹ ነገር መብዛሕትኦም ከተማታት ኣፍሪካ መጺኦም ካብ ኣዲስ ኣበባ ክመሃሩ ዘቕርቦ ጻውዒት እዩ። To come and learn from Addis Ababa. ካብ ዚምባብዌ ዝመጸት ቺቶ ፊሪ ብግዲኣ፣ መዘናግዒ ፓርክታት ኣዲስ ኣበባ ብስፍሓት ተሃኒጾም ምምልካታ ብናእዳ ጸሪሓ እያ። እዚ ድማ ነታ ከተማ ድምቀት ካብ ምዃኑ ብዝዘለለ፣ ንነበርትን ንዑደተኛታትን ጥጡሕ ናይ መንቀሳቐሲ ከባቢ ዝፈጥር እዩ ኢላ። Improved livelihood to the people. In addition, walking is healthy. ንመነባብሮ ህዝቢ ዝስማዕማዕ እዩ። ንጉዕዞ እግሪ፣ ንጥዕና ተስማዕማዕ እዩ። ብተመሳሳሊ እውን ነቲ ከባቢ እናሓደስኩሞ ትርከቡ። ምኽንያቱ ካብቲ ዝነበረ ኩነታት እንትንለዓል ቅድም ክብል ኣይረኣኽዎን ነይረ። ኮይኑ ግና ፍሰት እቲ ማይ ኣብቲ ፓርኪ ውሽጢ ዝሓልፈሉ መንገዲ እንትንርኢ እቲ ከባቢ ኣዝዩ ተጎዲኡ ከም ዝነበረ ምግንዛብ ይከኣል እዩ። ስለዚ ጽቡቕ ጅማሮ እዩ ኢለ ይኣምን። ኣብ መብዛሕትኦም ከተማታት ከምዚ ዓይነት ነገር ምግባር ይከኣል እዩ ኢልና እንተሓሲብና ኩሉ ሰብ መጺኡ ብዓርሱ እዋን ዝዘናግዐሉን ትምህርቲ ዝወስደሉን ዓብዪ ተመክሮ እዩ። To come and feel even on their own and take lessons. ካብ ሞዛምቢክ ዝመጹ ማኑኤል ቻጉሎ ቅድሚ 15 ዓመታት ኣብ ኢትዮጵያ ዑደት ኣካይዶም ምንባሮም ብምዝኽኻር፣ ሕዚ ዳግም እንትመጹ ኣዲስ ኣበባ ዝነኣድ ለውጥን ዕቤትን ኣመዝጊባ ከም ዝረኸብዋ ተዛሪቦም። ካብዙይ ብዝዘለለ ኢትዮጵያ ብሓምለዋይ ልምዓት ልምዲ ዝውሰደሉ ጭቡጥ ለውጢ ምምጻኣ ጸሪሖም። Oh, it's very, very impressive. I think I came here, is it 15 years ago? ኣዝዩ ዝድነቕ እዩ። ናብዚ ዝመጻኹ ቅድሚ 15 ዓመታት ይመስለኒ። ኣብ ዝሓለፈ እዋን ዝረኣኽዎ ነገር ክዝክሮ ይኽእል እዩ። ኣዝዩ ዝለምዐ ብምዃኑ ኣዝየ ተገሪመ። ኣብ ኢትዮጵያ መርሃ ግብሪ ሓምለዋይ ኣሰር ዝተረኣዩ ለውጥታት ከም ልምዲ ናብ ሃገርና ክንወስድ ንኽእል ኢና። ኣዝዩ ጽቡቕ ነገር ይመስለኒ። The developments around the Ethiopia Green Initiative, I think it's very, very nice.